سلام تعالنا هذا اللي كم يكون so اب سكرين كم تري وزلهم لومي US 100 وكان نستق الكابل مدزي كلاي مسوي مالتي تريد كبر لهم ان تريد دا قبل قول لهم من تاي ريكارد دي قبل لهم لايف تريد كواي كا اكسبيرينس وسلونو تمكرات شيرن كابر مخوني لا زا فيديو ريكارد قبل لكم الله so اب سكرين كم تري وزلهم تريد اتي لهم እንድሕር ደኣ ዝረኣየኩም ሃልዩ ኣብዚ ከባቢ እዚ ሰናቲም which is $4 $4 ካልእ እንዳበለ ዘርኢ ምስሊ ኣለዉ ያ ሕጂ ናተይ ቴክ ፕሮፊት ናይ መጀመርያ ቴክ ፕሮፊት ናተይ ኣብዚ ከባቢ እዚ ኣሎ ኣስሚረልኩም እውን ኣለኹ ማለት እዩ ኣብዚ ከባቢ እዚ ዘሎ and alert to get on the whole market now goes is okay zelo natay stop loss abzelo so na mejemeria take profit natay 1 to 3 kroni which is abs khababzi haji abzi ውሑድ ገንዘብ ይኹም ትርኢ ዘለኹም ግን ነቶም ተመክሮ ዘለኩም እንታይ እዩ ሊንክ ትገብሮ ኢኻ ናትካ ሪል ኣካውንት እዚ ብሮከር እዚ ዝሓለፈ ላይፍ ከም ዝነገርኩኹም ሓደ ብሮከር ቴስት ትገብረልኩም ኣለኹ ኢንተርናሽናሊ ንኩሉ ትሬደር ክጠቅም ብዝኽእል መልክዑ ቴስት ትገብረልኩም ኣለኹ ኢለኩም ነይረ ሶ ከም ውፅኢቱ ናብ ከባቢ 2,000 ኢሮ ኢቴ ትሬድ ክገብረ ኣለኹ መፈተኒ ማለት እዩ ኣን ተወሳኺ ኣብዚ ኔዘርላንድ ጥራይ ፅቡቅ ዝሰርሕ ብሮከር እውን ኣለኒ ከም ትፈልጥዎ ናይ FTMO 200K ፈንድ ቻሌንጅ ከምኡ እውን ናይ CTI ፈንድ ቻሌንጅ ኣለኒ ሕጂ ነዞም ኩሎም ኣካውንታንት ናተይ ኣካውንትስ ኣካውንታት ዝበሃል ትግርኛ ዝኸውን ዘሎ መስለኒ ኣደኖ ኣካውንታንት ኣደኖ ኣካውንትታት ክትብሎ ትኽእል ኣብ ትግርኛ ባት ኣካውንትስ ናተይ ኣብ ሓደ ትሬድ ክገብረሎም እንተኮይነ እዚ ዝጥቀመሉ ዘለኹ ብሮከር እንታይ እዩ ምስ ትሬዲንግ ቪው ሊንክ ክትገብሮ ትኽእል ኢኻ ነቲ ናተይ ብሮከር ከዓ ምስ ናተይ ኤክስትራ ትሬድስ ኮኔክተር ኮኔክት ክገብሮ ክእል እየ ሶ ሳይኮሎጂካሊ ኣእምሮ ናተይ ክሕግዘኒ ኣብዚ ብውሕድ ቁፅሪ ክርእለኒ እንተን ኣብ ሞባይለይ ኣብ MT5 ናተይ ከዓ ብናተይ MT5 ኣውቶማቲካሊ ኤክስኪዩት ገበርለይ ማለት እዩ ባይ ምስ ገበርኩ ባይ ገበር ሶ ኣብ ዳ ትሬድ እዚኣ ናብ ከባቢ I think 1% ናተይ ካፒታል ሪስክ ገይረ ኣለኹ ሶ ፋር ፖሲብል ኣሎ እዛ እትኩሉ ምክንያት ከምኡ እውን ቴክ ፕሮፊት ናተይ ዝሃርመሉ ምክንያት ናብ ናተይ ስቶፕሎስ ዘይከደሉ ምክንያት እዚ ቪድዮ ምስ ሪከርድ ገይረ ምስ ወዳኹ ሓደ ምስ ፍለጠና ወይ ናብ ስቶፕሎስ ናተይ ምስ መፀ ወይ ናብ ናተይ ቴክ ፕሮፊት ምስ ከደ ማለት እዩ ኢንፎርሜሽን ዝበኩም ክኸውን እዩ ሕጂ ትሬድ ክገብር ከለኹ ሞስትሊ ኣነ ብጣዕሚ እቲ ግዜ ስለ ዝሓፅር እንታይ እየ ክገብር ዝኽእል ስፔሻሊ ነዚ ናይ 2025 ብዙሕ ግዜ ትሬድ ዝገብሮ ላይፍ ሪከርድ ገይረ ከምዚ ገይረ ንትምህርቲ ንኤጁኬሽናል ፐርፐስ ጥራይ ማለት እዩ ክሰደልኩም ሓሳብ ኣለኒ ሶ ክሰደልኩም እንተኮይነ እቲ ዝተጠቀምኩሉ ኮንሰፕት ወይ ከዓ ፅንሰ ሓሳብ ክገልፀልኩም እየ ግን ከዓ እቲ ናተይ ትሬድ ክሳብ ናቱ ቴክ ፕሮፊት ዝሃርም ወይ ከዓ ስቶፕሎስ ክሳብ ዝሃርም ኮፍ ኢለይ ክፅበዮን እየ why because I have to do a lot of things guys ካልእ ክሰርሖም ዘለና ነገራት ኣለዉ ተምሃሮ ኣለዉኒ it is አንድ ዓመት እዩ ብዙሕ ክሰርሕ ዘለና ነገር ስለዘሎ ማለት እዩ ሶ እንታይ እየ ክገብር ስቶፕሎስ ናተይ ክቐምጥ እየ ስቶፕሎስ ናተይ ኣብዚ ከባቢ ከም ትሪእዎ ዘለኹም ኣብዚ ገይረ ኣለኹ መጀመርያ ክኣቱ ከለኹ ባይ ዘ ወይ ኣብዚ ታሕት እዩ ነይሩ which is ኣብቲ ሪሰንት ስዊንግ ሎው እዩ ነይሩ ኣብዚ ማለት እዩ ሕጂ ናብዚ ቀሪበ ኣለኹ ንክርዳእኩም ነገራት ንፁር ክንገብሮም ኣብ ትሬድስ ንፁር ኢኻ ንፁርነት ይኩሉ ዘለዎ እምበር እቲ ቪድዮ ከይነዊሕ ኢልካ ይትፈርሕን ኢኻ ኦልሬዲ ምስቲ ቦሪንግ ፕሮሰስ ፍቅሪ ከም ዝሓዘኩም እርዳእኒ ማለት እዩ which is ጥራይ ኳሊቲ ዘለዎ ይኹን እምበር እቲ ቪድዮ ንዋሕ ሕፅር it doesn't matter ልኩም ፅሑፍለይ ሰዓት ስለ ዘለኹም ማለት እዩ ሶ ኣይ መፀላን ግን ናተይ ስቶፕሎስ ኣብ መጀመርያ በኢ ነይሩ ኣብዚ ታሕቲ እዩ ነይሩ ኣብዚ ስዊንግ ሎው ዝበሃል እቲ ታሕቲ ዘሎ ማለት እዩ ሕጂ ንላዕሊ ዘቕረብ ኩሉ ምክንያት ማርኬት ንላዕሊ ሓደ ሃየር ሃይ ስለ ዝፈጠረለ እዩ ማለት እዩ
ናይ መጀመርያ ቴክ ፕሮፊት ናተይ ኣብዚ ላዕሊ ሕጂ እንታይ እያ እታ ለሰን ኣብዚ ኣኽበኩም ደልየ ዘለኹ እዛ ቪድዮ ቅድም ጠጠው ምባለይ ትሬድ ክሰኣቱ ከለኻ ሳይኮሎጂካሊ ርእሲ ናትካ ጥዑይ እዩ ዘሎ ትሬድ ምሰኣትኻ ግን እንታይ ትብል ኢኻ ናተይ ስተብሎስ ከቕርቦ ኣለኒ ትብል ቴክ ፕሮፊት ናተይ ከቕርቦ ኣለኒ ትብል ገንዘብ ክወስድ ኣለኒ ትብል ማርኬት ዳ ገንዘበይ ከይወስደለይ ትብል ክከስር ዳ ትብል ናብ ናትካ ባላንስ ትርኢ 2,000 ዩሮ ሰሪሐ ኣለኹ ኣብነት ኣብዚ ሕጂ እዋን ኣነ 400 ሰሪሐ ኣለኹ ብፈንድ ናተይ በቲ ፐርሰንቴጅ ክትሪኦ ከለኻ ማለት እዩ ደን 400 ከይከስር ክብል የብለይ ኦልሬዲ ንክንከስር ተዳልየ እቲ ዝኸስሮ እዚኣ ተኸሲረ ኢትስ ፋይን ኢለ ክኸስር ተኮይኑ ናብ ከባቢ 300 እየ ክኸስር ባት ክኸስር ተኮይኑ ኢትስ ፋይን ትሬድ ካብ ዝገብር ነዊሕ ገረ ሃይ ፕሮባቢሊቲ ዘለዎ ኢንትሪ ኤፕላስ ኢትዮጵያ ክፅበቐኒ ደን ኢትስ ፋይን ሶ ቅድሚ ምእታወይ ኣም ፋይን እንታይ እየ ክብለኩም ደልየ ጥዑይ እዩ ዘሎ ርእሰይ ማለት እዩ ምስኣተኻ ብዙሕ ሓሳባት ይመፀካ እዩ ካብዞም ሓሳባት እዚኣቶም እንድሕር ደኣ ክትጋላገል ትኾንካ ወይ ከዓ ጌጋታት ከይሰርቶ ብሰንኪ ናትካ ኢሞሽናል ኢማቹሪቲ ዝበሃል ውጪ እንታይ ማለት እዩ ስምዒታዊ ዘይብስሉነት ናትካ ከኽስረካ ይኽእል እዩ እንታይ ኢና ክንገብር ዘለና ማለት እዩ ኣትየ ስቶፕሎስ ገይረ ኣለኹ ቴክ ፕሮፊት ናተይ ኣላርም ገይረ ኣለኹ ደን ኩዲ እየ ሪዛልት እየ ክፅበ ምፅባይ ተተፀበየ ኣብዚ ስክሪን ኮፍ ኢለ ከም ዝትሪእዎ ዘለኹም ክፅበ ኽእለ ባት ዝገብሮ ነገር የለን እታ ክገብራ ዝኽእል ነገር ፕራይስ ኣላርም ምስ ገበረለይ ከይደ መፃዊ ማንዋሊ ክዓፅዮ ዝፈቱ ኣነ ቢካዝ ኣውቶማቲካሊ እቲ ማርኬት ኦፐን እየ ዝገብሮ ባት ስቶፕሎስ ናተይ ግን ብዘይ ስቶፕሎስ ትሬድ ካብ ዝገብር ኣልሞስ ናብ ከባቢ 2 ዓመት ይገር ኣለኹ ስቶፕሎስ ናተይ ቅድሚ ምእታዊ ስቶፕሎስ ዝገብር ከማ እታ ትሬድ ኣቲናያ ዘለና ነዚኣ ትመስል ናትና ሰከንድ ቴክ ፕሮፊት ፈርስት ቴክ ፕሮፊት 1 2 እያ ነራ ስቶፕሎስ ናትና ከይቀረብና ይኸውልና ማለት እዩ ኣብዚ ነይሩ ሕጂ ግን ካብዚ እንድሕር ዳ ተልክዕናዮ ናይ ፈርስት እቲ ናትና ቴክ ፕሮፊት ኣብዚ which is 1 to 3 ማለት እዩ 1-3 ካልኣይ ቴክ ፕሮፊት ናትና ኣብ ኤሽያን ኪል ዞን ሃይ እዩ ሳልሳይ ኣብዚ 1 to 4 ማለት እዩ ራብዓይ ኦፐን ዝኾነ ትሬድ ኣለና እሱ ከዓ ፕሪቪየስ ዴይ ሃይ እዩ ናይ ዝሓለፈ መዓልቲ ሃይ ታርጌት ክንገብር ኢና ማለት እዩ so this video is only for educational purpose እንደገና ማለት እዩ ንትምህርቲ ጥራይ ዝዓለመ እዩ እቲ ቪድዮ ግብረ መልሲ ምስ ሃበናኻ መፅየ ባክ ቴስት ክንገብሮ ኢና ንምንታይ ኣቴ እንታይ ርአ ከም ዝኣተኹ ኢንፎርሜሽን ክበኩም እዩ ማለት እዩ በዚ መልክዑ እንድሕር ዳ ተፈቲኹሞ ነዚ ቪድዮ ላይክ ግበርዎ እሞ ንዝመፅእ ዘሎ 2026 ብዙሕ ቪድዮታት ክሰርሓልኩም እዩ ሓደ ብሓደ ኮንሰፕት ናይ ኣይሲቲ ፅንሰ ሓሳባት ክገልፀልኩም እዩ ማለት እዩ ደን ሙሉእ ኣታዊ ናይዚ ቻነል እዚ ከዓ ነቶም ሓደስቲ ትሬደራት እዩ ወቱ ቀዳም ላይፍ ኣለና ኣብቲ ናይ ላይፍ ተሳቲፍኩም ጊቭኣዌይ ክትዕወቱ ትኽእሉ ኢኹም ወይ ከተሸንፉ ትኽእሉ ኢኹም ካብ ናይ $10,000 ጊቭኣዌይ ንላዕሊና ጊቭኣዌይ ንህብ ማለት እዩ እዚ ቻነል ተዓብዩ ብዙሓት ሓደስቲ ትሬደራት ሳፖርት ዝገብር ቻነል ክሳብ ዝኾነ ሳፖርት ምግባር ኣይትዕንኹም ሜምበርሽፕ ጆይን ብምግባር እውን ክትሕግዙ ትኽእሉ ኢኹም ነቲ ናይ ትሬዲንግ ኮሚኒቲ ማለት እዩ Thank you. Okay, now look guys. G እንታይ ገይረ ኣብዚ ድሕራ ዝረኣየኩም ሃልዩ ናይ 1 hour ናይ ሓደ ሰዓት ማለት እዩ ናይ ሓደ ሰዓት ካንድል ኣለና እዚ ካንድል እዚ ኣይ ናይ ካንድል እዩ ንትብሉ ዘለኹም ኣሮ ገይረ ክሪአኩም ኸደ أنا كاندل بلا لكم إذا كاندل زيها so أبزا كاندل زيها was your market and then the body close here so the body close كجبر كله market دهوري تاجرنا له market structure shift جرنا له أبزين ده الرازر رايك ماليو
ማርኬት ንታሕቲ ይወርድ ነይሩ 1 ወፂኡ ንላዕሊ ንታሕቲ ወሪዱ ደን ወፂኡ ንላዕሊ ንታሕቲ እንታይ ገይርና ብሬክ ገይርና ድሕሪ ብሬክ ምስ ገበረ ሕጂ እትሪእዎ ዘለኹም እንታይ ገይርሎ ብሬክ ገይርና ኣሎ ናበይ ንላዕሊ ብሬክ ገይርና ኣሎ ዋይ ቢኮዝ ነዚኣ ሰቢርዎ ኣሎ ማርኬት ከም ትሪእዎ ዘሎ ስለዚ ማርኬት ነዚኣ እንዳሕር ዳ ብሬክ ተገይርዋ ማርኬት ካብዚ ዘለዎ ፕራይስ ካብዚ ዘለዎ ማለት እዩ እንድሕር ዳ ናትና ኣናላይስ ወይ ከዓ እቲ ዝሰራሕናዮ መፅናዕቲ ትክክል እንድሕር ዳ እተኮይኑ ማለት እዩ ማርኬት ክገብረ ብሉ ተመሊሱ ነዛ ካንድል እዚኣ ብሬክ ክገብራ የብሉ ነዛ ደሪኩም ዘሎ ካንድል ብሬክ ክገብራ የብሉ ክሰብራ የብሉ ዋይ ቢኮዝ ማርኬት ኩሉ ግዜ እንታይ ክገብር ዘሎ እንድሕር ዳ ትክክለኛ ባያስ ወይ ከዓ ትክክለኛ ማእዝን ናይ ማርኬት ኣፅኒዕካ ትረኽቦ ተኽኢልካ ኩሉ ግዜ እንታይ ዝገብር ማርኬት ትሬንድ ይፈልዎ ዝገብር ሃይር ሃይ እናፈጠረ ክኸይድ ዘሎ ደን ድሕር ዳ ሪቨርስ ተገይሩ ሓደ ግዜ ነቲ ሃይር ሃይ እንድሕር ዳ ብሬክ ተገይርዎ ወይ ከዓ ተሰይርዎ ማለት እዩ እንታይ ክኸውን ኣለዎ ደን ድሕሪኡ ንታሕቲ ከዓ ተመሳሳሊ ክወርድ ኣለዎ እዚ ግን መዓስ ኢለኩም ዘለኹ እንድሕር ዳ ንፁር ዝኾነ ባያስ ተሊካዮ ንፁር ዝኾነ ማርኬት ክኸደሉ ኢልካ ዝቐመጥካዮ መፅናዕትታት ተሊካዮ እዚ ትሪእዎ ዘለኹም ሕጂ ናተይ ኖርማል ኮይኑ ስማዕኩም ክእል ብድሕሪኡ ፋንዳሜንታሊ ቴክኒካሊ ሴንቲሜንታሊ ኣናላይስ ኣሎ መፅናዕትታት ዝገበርክዎ ማለት እዩ ደን ሕጂ ትሪእዎ ዘለኹም ሰፋር ፅቡቅ ኣሎ ሕጂ እንታይ ገይረ ማርኬት እንድሕር ዳ ናብዚ ተሓቲ ነዛ ካንድል እዚኣ ብሬክ ክገብራ ዝኽእል ተኮይኑ ናተይ ባያስ ትክክል ኣይኮኑን ናተይ ዝገበርክዎ መፅናዕቲ ትክክል ኣይኮኑን ኣኮርዲንግ ቱ ፕራይስ ኣክሽን ማርኬት ብዘሪኦ ዘሎ ምልክታት ማለት ስታ ክገብር ኣለኒ ናተይ ዝሰብሎስ ኣቕሪበዮ ናበይ ናብዚ ቴክ ፕሮፊት ከወሲድካ ዶ ናተይ ኣታዊ ሕጂ ሶፋር ካብቲ ሰሪሐ ዘለኹ ወሲደ ዶ ኣይወሰድኩን ዘለኹ ዋይ ቢኮዝ ናተይ ታርጌት ኣቐዲመ ኣበይ ገረዮ ብናተይ መፅናዕቲ ኣብ ናይ ለንደን ሃይ ኣቐሚጠ ኣለኹ ኣብ ለንደን ማርኬት ኣብ ዝፈጠሮ ሃይ ኣቐሚጠ ኣለኹ ኣይ ቲንክ ሕጂ ቀሪብና ኣሎ ማርኬት ናብኡ ኮይዱ ካርመልና ደን ምስ ሃረመለይ ድሕሪታ ክገብር ናተይ ፓርሻል ክወስድ ዋት ኢዝ ፓርሻል እንታይ ማለት እዩ ዝተወሰነ ካብቲ ኣታዊታት ናትካ ትወስድ ከለካ እጂ ናብዚ ከባቢ 2% ክንሰርሕና ካብቲ ሪስክ ዝገበርናዮ which is 1% ሪስክ ተገርና 2% ሰሪሕና ኣለና ዝተወሰነ ክንዓፅ ኢና ክንደይ ናብ ከባቢ 30% ዝኸውን ክንዓፅ ኢና ማለት እዩ ድሕሪኡ ናትና ስቶፕሎስካ ብሬክ ኢቨን እዩ ኮይኑ ዘሎ ዋት ኢዝ ብሬክ ኢቨን እንታይ ማለት እዩ ብሬክ ኢቨን እንታይ ማለት እዩ ካብቲ ናትካ ስቶፕሎስ ናትካ እቲ ሎስ ዝነበረ ወይ ከዓ ናትካ ናብ ክሳራ ሪስክ ጌርካ ዝነበርካ ገንዘብካ ናብ ቅድሚት ኣምፂኻ ኣለኻ እንድሕር ዳ ማርኬት ተመሊስ ተውፅኢና ዝኾነ ገንዘብ ኣይክንከስሩን ኢና ሶ ያ ማርኬት ኢዝ ሙቪንግ ጋይስ እንቀሳቀስ ኣሎ ኣን ኣፕዴት ክገብረኩም እዩ ሓደ ግዜ እንድሕር ዳ ማርኬት ናትና ካርመልና ተኽኢሉ ወይ ከዓ ነቲ ናትና ቴክ ፕሮፊት ካርመልና ተኽኢሉ ኣፕዴት ክገብረኩም እየ ተመሊሰ ማለት እዩ ቢካዝ ስራሕ ስለ ዘለኹ እዩ እቲ ሙሉእ ዘርእየኩም ዘለኹ ንዓኻትኩም እቲ ግዜ ንምቁጣብ እዩ ናብ ከባቢ ሰዓት 2 ሰዓት ክኸውን ይኽእል እቲ ቪድዮ ንውሓቱ እንድሕር ዳ ስኢለ ሪከርድ ተገይረልኩም እቲ ሬከርዲንግ ማለት እዩ ኦኬ ሶ ሕጂ ገለ ምምሕያሻት ገርና ኣለና ንሪኦ ዘለኹ ማርኬት ናብ ናትና ፈርስት ቲፒ ቺዝ ናይ መጀመርያ ቲፒ ናትና ንኽሃርም ተቐራሪቡ ኣሎ ማለት እዩ አንፎርቹኔትሊ ንድሕሪት ፑልባክ ገይሩ ኣሎ ባት ኣይ ቲንክ ኣብዛ ውሽጢ ሓደ ደቂቕ ናትና ፈርስት ቲፒ ክሃርመልና እዩ ኣብ ናተይ MT5 ካ ኣትሊስት ናብ ከባቢ 30% ክሳብ 35% ናተይ ፕሮፊት ዝዓፅእ ክኸውን እዩ ኣብዛ ሊኩዊዲቲ ምስ ወሰደ ማለት እዩ ኦኬ አይ ቲንክ ድንጉና እዩ ዝመስል
بعد خوينا سماش كنقبراتا تيبي حاسب نيرة بحد خوينا ساتار كنريا حاسب نيرة أبزا 1 minute دحرات زي هارمو يا باسك قبرا إذا بيجي مالتي إنه حاكم كا 30 second by the way كم تريدر دحرا تريدر تخونكا أبزي أوروبا كنجي أتاويات على مزرع دنقرنا تراي زخو شنو تراي زخو مالتي why because እቲ ታክሲ ሲስተም ናይ ኤውሮፓ ብጣዕሚ ይኸቢድ ጋይስ ብጣዕሚ ይኸቢድ ናይ ካብቲ ታክሲ ሲስተም ኣትሊስት ብዝተኻለካ መጠን ያ ይደን ቆልዓ ናይ ብሓቂ ታክሲ እንዳኸፈልካ ከለኻ ያ ኣብ ፀገም ክትኣቱ ትኽእል ኢኻ ማለት እዩ ኣብ ዓይኒ ክትኣቱ ትኽእል ኢኻ ማለት እዩ so that's why ክንዝኣታዊ እትልካ ምዝራብ ኣብዚ ኤውሮፓ ትክክል ኣይኮነን ስፔሻሊ ከም ትሬደር ከም ኢንቨስተር ማለት እዩ ቢኮዝ ብዛዕባ ገንዘብ ምሕደራ ኢና ንዛረብ ዘለና ንምሃር ዘለና ማለት እዩ ገንዘብ ናትካ ከዓ ከመይ ጌርካ ኢኻ ትምሃር ሃፍታማት ቢሊዮነርስ ታክሲ ይከፍሉ እዮም ባት እቶም ኖርማል ኣቨሬጅ ዝኾኑ ሰባት ታክሲ ብጣዕሚ እዮም ዝኸፍሉ ዋይ ቢኮዝ ኣብቲ ሲስተም ኣይፃወትን እዮም ሃብታማት ተሪኢኹሞም ገንዘቦም ብዝግባእ ኢንቨስት ዝገብሩ በቲ ኢንቨስት ዝገበርዎ ካልእ ገንዘብ ልቅሑ and then cash flow ይህልዎ ማለት እዩ so that system ድሕዳ ክትፃወት ተኾንካ ከዓ ኣብ ትሬዲንግ ፅቡቅ ትፈልጥ ክትላለካ otherwise ኣብዚ ኤውሮፓ ከም ትሬደር ሰርቫይቭ ክትገብር ኣይትኽእልን ኢኻ ክሳብ 40% እዩ ታክሲ ክሳብ 35% እዩ ታክሲ ማለት እዩ ቁርፁልካ which is እንድሕር ዳ $100 ተእቲኻ $35 ንዓቶም 10,000 ተእቲኻ 3,500 ታክሲ ኢኻ ትኸፍል ንዓቶም ኣይኮነን ዝብል ኣለኹ ቢኮዝ ኣብዚ better life እንድሕዳ ክትነብር ተኾንካ ኢኻ ታክሲ ትኸፍሎ መኪናኻ ኢኻ ትዝውረሉ ደሓን ዝበሃል ሆስፒታል ኢኻ ትረኽበሉ እቲ ኣንፃር ታክሲ ከምኩን ግን በቲ ሲስተም ከዓ ክፃወት ክትኽእል ኣለካ ማለት እዩ I think guys እዚኣ ግዜ ትወስደልና ፓስ ክገብራ ክምለሰኩም እዩ ኦኬ ሶ ማርኬት መጀመርያ ተመሊሱ ነይሩ ማለት እዩ ተሓት ተመሊሱ ነይሩ and then እንታይ ገይሩ ንላዕሊ ተመሊሱ ሕጂ almost ናብ ናትና ናይ መጀመርያ ቴክ ፕሮፊት ካርመልና ቀሪቡ ኣሎ but I don't know if እዛ ማርኬት እዚኣ ንላዕሊ ትኸይድ ተኮይና it's a matter of time for me financially ካብ ዘለኹ በፅፍታት ያ I think ናትና ሃቢማትና ኣላ ክሎዝ ክንገብራ ኢና okay just እንታይ ክብለኩም ኢለ ኣብዚ I just sorry yeah automatically ዓፂለ ያለው ትናተይ ፈንድ ማለት እዩ I don't know ኣብዚ እስኪ ሓደ 26 ኢሮ ዝኸውን ክሎዝ ክገብር እየ ያ then 26 ኢሮ ብዚ ሪል ብሮከር ናተይ ናይ 2,000 ኢሮ ዘለዎ ክሎዝ ገይረ ኣለኹ so it's a matter of time it's ናይ ግዜ ጉዳይ ጥራይ እዩ ፋይናንሻሊ ከም ዘለኽዎ ኣብ ዝሓለፈ 2025 ናብ ኤውሮፓ ስለ ዝመፀኹ እቲ ናተይ ዝነበረ ኣቓልቦ ናተይ ዝነበረ ካሽ ምስራሕ then funded account ኻ ምሕላፍ እዩ ነይሩ fund account ሓሊፍካ ካፒታል ምዕባይ ነይሩ ከም ትሬደር መጀመርያ ካፒታል ክትዕቢ ትኽእል ኢኻ then ካፒታል ብዛዕበ ሕጂ ከምዚ ናይ ሎሚ ዓመት almost 2% ዓፅየ ኣለኹ no 2% ኣይኮንኩን ፍርቂ ስለ ዝዓፅኹ 1% ዓፅየ ዘለኹ which is ልዕሊ 100 ኢሮ ማለት እዩ so ከም ትሬደር
ካፒታል ኢኻ ትዕቢ ዘለካ እቲ ካፒታል ናተይ ስለ ዝዓበየ እቲ ናተይ ኣታዊ ሕጂ ዝዓቢ ዘሎ እምበር ጀስት ከም ትሪእዎ እንድሕር ካፒታል ናተይ 2,000 ኢሮ ዝኸውን ነይሩ 26 ኢሮ ጥራይ ክዓፁ ዝኽእል ነይሮ ማለት እዩ ኦኬ ሶ ሕጂ ንኣብነት ኣነ ክሓስቦ ከለኹ ጀስት ታንክ ዩ ስኻትኩም እውን ፑሽ ጌርኩም ኢኹም ኣብዚ ዝሓለፈ ዓመት ቢኮዝ ኣብዚ ቻነል እዚ ኢንፎርሜሽን ህበኩም ስለ ዝነበርኩ ብዙሕ ፕራክቲስ ዝገብር ነይረ ኣብ ላይፍ እውን ፈንድ ቻለንጅ ገዚእ ኣለኹ ብለኩም ስለ ዝነበርኩ ክሓልፍ ምእንቲ ኢለ ፑሽ ይገብር ነይረ ክሓልፍ ኣለኒ ቢኮዝ ኣብ ፓብሊክሊ ኣብ ሶሻል ሚድያ መፂኻ ቻለንጅ ገዚእ ኣለኹ ደን ሪከርድ ክገብረልኩም እየ ነስፎ ከፍ ቪድዮ ኢለ እንድሕር ዳ ተዛሪበ ፑሽ ክገብር ኣለኒ ደን ፑሽ ስለ ዝገበርኩ ናትኩም ሓገዝ ኣለዎ እንደን ናይ ICT ናይ ማይክል ማለት እዩ እውን ሓገዝ ኣለዎ which is money printing machine እዩ ኣብዚ ቀሚጥልና ዘሎ ማለት እዩ ልዕሊ ኩሉ ኸ ኣብ ኣምላኽ ዘለኒ መርገፂ ብጣዕሚ ፅኑዕ እዩ ልዕሊ ኩሉ ኣብ ፈጣሪ ዘለኒ ምስጋና ከዓ ኣሎ ማለት እዩ በት ኣብዚ ዘለኽዎ ኮይኑ ክሪኦ ከለኹ ላይክ $2 ብ$2 ንወርሒ ሳይ ኣፈልጥ እያ $2 ሓደ ተምሃራይ ምሂር ኣፈልጥ ወርሒ ሙሉእ ኢትዮጵያ ቤት ትምህርቲ ዝነበረ እዋን ማለት እዩ ብዛዕባይ ምዝራብ ኣገዳሲ ይኮነ ባት ኣነ ናብ ዘለኽዎ ንክበፅሕ ናብ ኤውሮጳ ምምፃእ ንበዓል ንዓይ ሕልሚ ናተይ እዩ It's big dream for me guys ናብ ኤውሮጳ ክመፅእ ዘሎ ዝነበረ ተኽእሎታት just 0% እዩ but I pay the sacrifice I fall in love with pain ምስ pain እየ ፍቅሪ ሒዝን ማለት እዩ and trader ከዓ ምስ pain ይፍቅሪ ክሕዘ ዘለዎ ማለት እዩ okay it's just a matter of time ትደልዩ መስዋዕት እንድሕር ተኸፊልኩም this guys this is a money printing machine every day every week ይመፅእ ይሪኦ ባት ብድሕሪ እዚ ትሪእዎ ዘለኹም ዓወት ዘሎ sacrifices ዘሎ መስዋዕትታት is countless maybe ብዶኩመንታሪ መልክዕ ድማ ሓደ ግዜ ንዛረበሉ ንኸውን ባት ሓደ ነገር ክነግረኩም ዝኽእል I can see myself ናተይ መፃኢ ክሪኦ ክእለ just it's a matter of time ብዙሕ መስዋዕት ጥራይ ከኽፍለካ ዝኽእል ብዙሕ መስዋዕት ጥራይ ብዙሕ መስዋዕት እንታይ ማለት እዩ already ምስ pain which is ምስ ቃንዛ ማለት እዩ ኣብ ፍቅሪ ወዲቐ ልዕሊ 1000 ሰዓት ዝኸውን ከምዚ ኣሰልቻዊ ቪድዮ ምክትታል ናተይ ኢለ ሒዘ ንስኻትኩም ከምኡ ይኸውን ዘሎ ናይ ትሬዲንግ ትምህርቲ ቪድዮ ኣሰልቻዊ it's not entertainment ኣይኮና ንሰርሕ ዘለና ማለት እዩ but fall in love with the stressing things that means ኣሰልቻዊ ምዝኾን ነገር ፍቅሪ ክሕዘካ ክእል ኣለዎ because ኖርማል ሰባት ኖርማል ምዃን ጥራይ ለድልዩ ኖርማል ንክኾኑ ሓደ ድኻ ሰብ which is ድኻ ተሓስባ ዘለዎ ክኾኑ ይኽእል እዩ ወይ ሓደ just let's say ድኻ ንበል okay just ድኻ ምዃን ጥራይ ለድልዩ ዝኾነ ሳክሪፋይስ ኣይከፍልን ሰብዚ ኖርማል ተራ ሰብ ምዃን ጥራይ ለድልዩ ኣብ ኖርማል ንክትከውን ካብቲ ኖርማል ዝኾነ ሰብ ውፅእ ዝበለ ሰብ ክትኸውን ተኾንካ ግን ክትኸፍሎ ዘለካ መስዋዕትታት ብዙሕ እንደን ኣብኡ ኢኻ ኣብ ፍቅሪ ክትወድቕ ዘለካ at the end of the day ዝኾነ ታሪክ ተዘይፅሒፍካ just we're gonna sleep one day ኩሉ ሰብ ክድቅስ እዩ but you have to live ናትካ ዕላማ ክትነብር ክትኽእል ኣለካ ናትካ ዕላማ ክትነብር ትኾንካ ከዓ you have to clean your shit guys okay ናትካ ፋሚሊ ካባኻ ኤክስፔክት ዝገብርዎ ነገር ኣሎ ስድራ ቤትካ ካባኻ ኤክስፔክት ዝገብርዎ ነገር ኣሎ ናትካ ኣብ ዙርያኻ ዘለዉ ሰባት ኤክስፔክት ዝገብርዎ ነገር ኣሎ it's not only about you ብዛዕባኻ ጥራይ ኣይኮነ ማለት እዩ ንስኻ ቤተር ትኾንካ ክትቕይሮም ትኽእል ሰባት ክትሐጉሶም ትኽእል ሰባት think that ልዕሊ ኩሉ ማለት እዩ ፋይናንሻሊ እንድሕር ፍሪ ትኾንካ ንዝኾነ ሰብ ክሳድካ ምድናን ኣየድለይካን you don't care okay so ትምህርቲ ኣብቲ ቶቶ ትሬድስ ገዲፈልኩም ኣለኹ ኣብቲ ቻነል ተኣቱ ኮርስ ዝብል መሰረታዊ ቀሚጠልኩም ኣለኹ መሰረታዊ ክብል ከለኹ ገንዘብ እንታይ እዩ ካብ ዝብል ጀምቢረ ቀሚጠልኩም ዘለኹ guys this is
ኖርማሊ ሰባት ኣፀባብቃ ኣቢሎም 340 ዝሽየጥ ኮርስ እዩ ኣብዚ ፍሪ ቀሚጠልኩም ዘለኹ ማለት እዩ ኦኬ ኣን ፍሪ ዝኾነ ትምህርቲ እንድሕር ትደልዩ ናይ ምክፋል ዓቕሚ እንተዘይሃልይኩም ነዚ ቻነል እዚ ሳፖርት ክትገብሩ ኣለኩም ሙሉእ ኣታው ናይቲ ቻነል ኣባኻትኩም ኢንቨስት ዝግበር ኣዶም ኮር ክንደይ ይኸፍለኒ ይፈልጥን እዩ ንዓኻትኩም እዩ ኦኬ ኣነ ነው ኣብ ናይ ዩቲብ ኣታዊታት ባክ ኣብ ኢትዮጵያ ዩቲበር ከም ዝነበርኩ ትፈልጡ ኢኹም ኦኬ ኮሜዲ ይሰርሕ ከም ዝነበርኩ ትፈልጡ ኢኹም ናይ ስነ ጥበብ መምህር ነይረ ተማሃራይ ነይረ ባት ኣብዚ ሕጂ እዋን ናብ ከምኡ ደረጃ ናይ ኣታዊ ደረጃ ክወርደሉ ዝኽእል ተኽእሎታት ዜሮ ሶ እዚ ቻነል ተቐቢኹ እሞ ፍሪ ዝኾነ ትምህርትታት ከነብለልኩም እዩ በት ፋይናንሻሊ ስቴብል ዝኾንኩም ሰባት ካብ ኤውሮጳ ክትከታተልዎ ተልዮም ያ ሜምበር ክትኾኑ ትኽእሉ እዮም ሜምበር ብምዃን ሰባት ንኣሽቱ ትሬደራት ክትሕግዙ ትኽእሉ ዋይ ቢካዝ ኣይ ኖው ዲስ ማርኬት ኢዝ ማኒ ፕሪንቲንግ ማሽን ኦኬ ዲስ ኢዝ one thing that I can assure you رجعنا هنا هنقرأكم زخاري what is the difference تفل انتاي sacrifices تخفل كتخلى لك clean your shit and go to your chart back test it back test again back test again back test again and again and again and again then demo account تخفت حريم then demo ها ماركت استراتيجي ناتكا تكنيكال ناتكا خمسة تشيك برو او ماي جاد انا سمعتي اي قبر ليني اوفر تريد يقبري because you know why psychology technically ناتكا باكتس يقبر كايو متو ناتكا مس دسر حالكا اخاب زعبا psychology تسنى over trade grade FOMO fear of missing opportunity these words they are ንስኻ ምክንያታዊ ንክትከውን ኣእምሮኻ ዝፈጥሮም ነገራት forget it ባክቴስ ጌርካ መጀመርያ ከም ዝሰርሓልካ ፈትን ብድሞ ፈትን ደን ድሕሪኡ ናትና ፀገም ስፔሻሊ ከም ሓበሻ ማለት እዩ ዘለና ሪስፖንሲቢሊቲ ሓላፍነት ናትና ሳይኮሎጂካሊ ብሱላት ክገብረና ጌርና እዩ ቤዚክ ዝኾነ ነገር ንሳእኒ ሕብረተሰብ እዩ ዘለና ቤዚክ ማይ ፅሩይ ንሳእኒ ሕብረተሰብ ሒዝካ ዶን ሰይ ፍቅሪ ዶ ገንዘብ እምነት ዶ ገንዘብ just basic ነገር ብልናን ጋይስ basic ፅሩይ ማይ ማለት እዩ ሓደ ህፃን ቆልዓ ፀሙ ንኸይሓድር ክንከላኸለሉ ንኽእል ፓወር እዩ ዘድልየና ዘሎ ማለት እዩ and then ስኻ ካብ ናትካ ፋሚሊ ምቕያር ክትጅምር ትኽእል ካብ ናትካ ሂወት ምቕያር ክትጅምር ትኽእል ኢንቨስት ኢን ዮርሰልፍ ገንዘብ ናትካ ባንክ እንዳሕራ ተቐሚጥካ ኢንፍሌሽን እዩ ዝበልዖ ዘሎ ኢንቨስት ክትገብሮ ትኽእል ሜንቶር ድሌካ and then ኢንቨስት ኣብ ሜንቶርሺፕ ማለት እዩ ኣባይ ድዩ who cares ኣባይ ምፃእ ድሌኩም just مساحة مزخيل سب investment بارترا يدلك okay so this is sorry in the hard push تغيركم مالتي okay that push تغيركم that's sorry but هذا نقدر نقولكم this video I don't know حالي 10 عام كتريو أتقولهم ترى مش عام كتريو أتقولهم first عم تريو because these videos are priceless عبد الحجوان availability ناتي جزيراتي بوكم الله بتحرق جزير I don't think so كم ساعتهم أدلني عتتهم but هس أنا تزلو كلهم which is 10 عام مش 10 تغتزر كوب زلو هس أنا تقول مالتي I don't know دحر حمش عام دحر 10 عام تنزيفيتات ما تيم كريبوي because أبي تي في قمتي and then نعيك روحبني opportunity زلو مثلا I think yeah I don't know يهلو I don't know okay guys زعما future I can go زلو yeah then I have to close guys so wait here manually قاعد صغير it's crazy guys it's crazy
perfect so ንስኻትኩም ዕድለኛታት ኢኹም okay እነዚህ ቪዲዮ ዝደጋጊሙ ፍሬ ይወኹም but ሓደ ነገር ክነግረኩም ያሳውን okay ሓደ ነገር እንታይ ኣብ ትሬዲንግ ናትካ ህይወት ምቕያር እዩ ዕላማ we are here to clean our shit ናትና ኢንዲፔንደንስ ናጽነት ንምእዋጅ ኢና ዘለና ማለት እዩ ፕሮሚስ ዲኻ ተኣትወልና ዘለካ ገንዘብ ከም ዝሰርሕ ኣይኮነን ኣባኻ እዩ ዝምርኮስ ኦኬ ክትኸስር ትኽእል ኢኻ ክትኸስር ትኽእል ኢኻ ነዊሕ ግዜ ክወስደልካ ክእል እዩ ሓፂር ግዜ ክወስደልካ ክእል እዩ ኢት ዲፐንድ ኣባኻትኩም ማለት እዩ ባት እዚኣ ተዝበለፀት መኽሪ ክህበኩም እዩ ኣብ ህይወት ሃፍታም ምዃን ጥራይ እኹል ኣይኮነን ኦኬ ሃፍታም ምዃን ጥራይ እኹል ኣይኮነን ኢንዲፔንደንስ ምእዋጅ ጥራይ እኹል ኣይኮነን ፋይናንሻሊ ፍሪ ምዃን ጥራይ እኹል ኣይኮነን እንታይ እዩ እንድሕር ደኣ ንስኻ ፋይናንሻሊ ፍሪ ትኾንካ እንደን ናትካ ጀነሬሽን ናትካ ደቅኻ ክኾኑ ይኽእሉ ናትካ ኣሕዋትካ ክኾኑ ይኽእሉ ነቲ ንስኻ ተምፅኦ ዘለኻ ሃፍቲ ኪፕ ክገብርዎ ክዕቅብዎ ዝኽእሉሉ ፍልጠት ክትገብሮም ክትኽእል ኣለካ ንኣብነት ሓደ ልባም ሰብ ከም ዝብል ነይሩ ሓደ ግዜ ሲ ኣብ ሓደ ዓዲ ሃፍታማትን ድኻታትን እኒኦም እዞም ሃፍታማትን ድኻታትን ህዝቢ እቶም ድኻታት እንታይ ኢሎም ከም ናይ ሙሴ ኣምላኽ ናብኣቶም ቀረባ ስለ ዝነበረ ንኣምላኽ እንታይ ኢሎሞ ናትካ አንፌር which is ዘይርትዓውነት ናትካ ተወዲእና ኣሎ ንገሌና ድኻታት ንገሌና ሃፍታማት ትገብረና ዘለኻ ምክንያት እንታይ ኢሎም ሓቲቶም ከምዚ ኢልኩም ደቅኹም መሃርዎም እዮም ማለት እዩ ርትዓዊ ኮንኳን ሶ ንኹላትና ድኻታት ትግበረና ኢሎም ሓቲቶም እን እቲ ሰብ ከዓ ከምዚ ይብል ኣምላኽ ከም ናይ ሙሴ ናብኣቶም ቀረባ ስለ ዝነበረ ድምፆም ሰሚዑ ከምዚ ዝብል ግብረ መልሲ ሂብዎም ኦኬ ኢሉ ነቶም ሃፍታማት ድኻታት ገይርዎም እንተ ነቶም ድኻታት ከዓ ማዕረን ገይሩ ሓንቲ ደርሆ ሂብዎም ይብል ሓደ ደርሆ ሂብዎም ደርሆ ሂቦም ከሎ ሕጂ ንገሊኣቶም ተባዕታይ ደርሆ ንገሊኣቶም ኣንስተይቲ ደርሆ እየን በፂሕኖም ባት ንደቅኹም ከምዚ ኢልኩም ሃርዎም ዝብለኩም ዘለኹ ሕጂ ሓደ ድኻ ዝበሃል ሰብ ኣብ ጅቡ ይኮነን ድኻ ኣብ ባንኪ ይኮነን ድኻ ኣብ ርእሱ ክደክ ዘይብሉ ሰብ ማለት እዩ it's a matter of time ሓደ ሰብ ሃብታም ክኸውን ዘይክኸውን ኣብ ርእሱ ክፍትን ዘለዎ ሰብ ኣብ ርእሱ ቪዥናት እንታይ ከም ዝኸውን ክርድኦ ክእል ኣለዎ ደን እቶም ድኻታት እንታይ ገይሮም ነታ ደርሆ ምስ ተዋሃበቶም ጥብስ ኣቢሎም በሊዖም ነተን ደርሆ ገይዝ እቶም ሃፍታማት ዝነበሩ ቅድሚኡ እንታይ ገይሮም ነተን ደርሆ ሆልድ ገይሮምን ሒዞምን ዓቂቦምን ማለት እዩ ሓደ ለይቲ ጾሞም ሓዲሮም እቲኦም ግን ተደሪሮም ሓዲሮም ማለት እዩ ድሕሪኡ ጾሞም ምስ ሓደሩ እተን ደርሁ ኣንቃቑሖ ሳብ ዘፍርያ ተጸቢዮምን ደን ኣንቃቑሖ ምስ ዘፍርያ ነተን ኣንቃቑሖ በልዖ ጀሚሮም እቶም ተባዕታይ ዘለዎ ምስ ኣንስተይቲ ዘለዎ ራቢሖም ነተን ደርሁ እንቃቑሖም ዝፈርያ ገይሮምን እንተን ነቲ እንቃቑሖ ከም ድጫጭሕ ገይሮም ከዓ እንታይ ገይሮምን ኣባዚሖምን ዳስ like rich mind set ዝበሃል እዚ እንደን እንደገና ንሳቶም ካብቲ ዝነበሩ ተበጊሶም እንቃቑሖ ነቶም ድኻታት ብምሻጥ ሃፍታማት ኮይኑ ይዘልኩም ነገሩ ማለት እዩ ሶ ማዕስትሪ እዚ ቪዲዮ ኣይፈልጥን but I think ንሎሚ ኣብዚ ኣኽለና እዚ ቪዲዮ ካብዚ እንድሕር ተነዊሑ I think ነውሓኩም እዩ almost ኣብ ከባቢ 30 ደቂቕ ሪከርድ ገይረልኩም ኣለኹ ኣብ መወዳእታ እቲ ሪዛልት ከፊተ ተሓከሪኩም ክኸውን እዩ so guys thank you for watching ስለምክታልኩም ኣመስግን እዚ ቪድዮ እንድሕር ትሕሶ ዘለዎ ኮይኑ ተረኺብኩም ሞኻ just share ገርኩም ኣባፃፅሕዎ ማለት እዩ by the way
حدا تشالنج خبركم ناي $100 تشالنج خبركم يبزي سبب بزي تمسيهم مالتي نزا فيديو زيا زخونت حسو نزا فيديو زيا زخونت تمهرتاوي زخونت حسو نزا فيديو زيا وريسكم بشورت ملكة اب تيك توك كون خل اب فيسبوك كون خليو شير بمقبار نحران ابزلع على يعني حموش سميتي لايك زرخة بسب ناي $100 تشولا مقوم بات لولي ناي 100 شي ناي حموش سميتي لايك نسغار غيبكا حدا شح لايك ترخيبو تبع الشح لايك مش اللي مالت بات كم ما بقسي شير قبلكم من دهار على حموش سميتي لايك ترخيبكم ناي $100 كسبلهم يهم مالتي بات نحدا سب يغسل $100 اوكي ناس عاطني بشركة قبل تقولي بزوانة سب شركة قبل هولي يا قصالنا تسلو متان كون كا $100 I think أخلوك ميو مسلمي I don't know حدش عملت مهيات بمقبار بزح جيف أوي ببروجرام كيرنا لنا then أبو خاص شاطف yeah thank you okay guys now the video كقوار زي مالتي أنا والماركت بتعمل دخيل بالنسبة له كعاصية بريك إيفن قمت يبز خباب زي تشيز أبز خباب زي مالتي النهارده ماركت التمليسو كوصي يبز خباب زي مالتي why because نويح جزي غوينو نويح جزي وشيل اللي مالتي so ንምንታይ ምክንያት ኣቲ ዝብል ኣዘራ ቢያ ክገልፀልኩም እዩ ምክንያቱ እዚ ዓበየ ትምህርቲ ክትወስዱ ዝደሊ ያ ኣይ ኖ ፑሽ ክገብረኩም ፀኒሐ እየ ቁሩብ ክተረኩም ፀኒሐ እየ ባት ንምንታይ ከም ዝኣተኹ ኢንፎርሜሽን ክበኩም ሕጂ ኣነ ጥራይ ኮንኩን ኣቲ ኣብ ትሬድ እዚ ኣነ ጥራይ ኮንኩን ኣቲ ፓስ ክገብራ እየ ጠንከረየኩም እየ ማለት እዩ ኦኬ ሕጂ ኣብዚ ከም ትሪእዎ ዘለኹም ናተይ ናይ ቪአይፒ ሜንቶርሽፕ ናይ ፕራይቬት ግሩፕ እዩ ምናልባት ፀሊም ሕብሪ ክገብረኩም ይኽእል እዩ ሪከርድ ምግባር ዘይፍቀድ ናይ ቴሌግራም ቢዝነስ ማለት እዩ ባታ ቀዲመ ናተይ ናይ ቪአይፒ ተማሃሮናተይ ናይ ባዕሎም ፒር ኣለዉ ዩኤስ 100 ኣይኮነን ኪሎ ዩኤስዲ ትሬድ ዝገብሩ ምሳይ ሞስትሊ ዩኤስ 100 ከዓ ኣብ ባክ ቴስት ፕሮጀክት ኣለዉ ወይ ከዓ ባክ ቴስት ምግባር ኣለዉ ግን ኣነ ትሬድ ክገብር ከለኹ ምሳይ ኣትው እዩ ዩኤስ 100 ክኸውን ከሎ ዩኤስ ድኾን ከሎ ብሓደ ነ ትሬድ ክገብር ማለት ናይ ንጎ ክኸውን ከሎ ሶ ሕጂ ሎሚ ሰዓት 9 ፈረቓን ኣብዞም ትሪእዎ ዘለኹ ማለት እዩ ኣብዚ ከባቢ እዚ ሰዓት 9 ፈረቓን ብዩኤስ which is ብናይ ኒውዮርክ ታይም ዞን ትሬድ ከኣትየ እንዳሃር ኣተኣቱ ተኾንኩም ጆይን ግበሩኒ ለብዚ ፅሒፈሎም ነይረ ማለት እዩ ሶ እቶም ግዜ ዘለዎም ቢካዝ ቢዚ እዮም ንሳቶም እቶም ግዜ ዘለዎም ምሳይ ትሬድ ይገብሩ እዮም ማለት እዩ እንጂ ትሬድ ክገብሩ ተኮይኖም ኣብዞም ትሪእዎ ዘለዎም ፖይንት ኦፍ ኢንተረስት ናተይ ሰደሎም ኣሎ ሴል ሳይድ ሊኩዊዲቲ ምስ ወሰደ ኤንትሪ ተረኺበ ብሮክሜ ዝብል ማለት እዩ ደን ሕጂ ንመለስ ኣብዚ እቲ ትምህርቲ ክበኩም ደልየ ዘለኹ ጥራይ ፓርት ፎከስ ጌርና ክንዛረብ መእታ ማለት እዩ ሕጂ ኣብዚ ተተመሊስና መጀመርያ ማርኬት እንታይ ገይሩ ነቲ ፖይንት ኦፍ ኢንተረስት ናተይ ነቲ ሴል ሳይድ ሊኩዊዲቲ ናተይ ወሲዱ ሴል ሳይድ ሊኩዊዲቲ ማርኬት ወሲዱ ብዛዕባ ሊኩዊዲቲ ዘይተረዲእኩም ኣብ ሊኩዊዲቲ ዝብል ዘሎ ቪድዮ ኣብዚ ናይ ቶቶ ትሬድስ ኮርስ ኣትዮም ክትመሃሩ ትኽእሉ እዮም ማርኬት ሊኩዊዲቲ እንታይ ገይርልና ኣሎ ሊኩዊዲቲ ወሲድና ኣሎ ማርኬት ካብ ሊኩዊዲቲ ናበይ ዝኸይድ ናብ ካልእ ሊኩዊዲቲ ወይ ከዓ ናብ ካልእ ኢምባላንስ እዩ ዝኸይድ ሶ ከምዚ ጌርና እቲ ማርኬት ናትና ዙም ጌርና ተሪእናዮ ማርኬት እንታይ ገይሩ መጀመርያ ንታሕቲ ወሪዱ ከም ትሪእዎ ዘለኹም ንላዕሊ ወፂኡ ንታሕቲ ወሪዱ ሊኩዊዲቲ ወሲድልና ኣብዚ ቀይሕ ከርዮ ዘለኹ ስሜርዮ ዘለኹ ቀዲሞ ማለት እዩ ንላዕሊ ወፂኡ كأت تغيني بيا كأت زلني أتناتي إكوليبريم زبال فير بوتا زبال أبزنا إنتري موديل استفعالية تمرت اللوي بزق نقص بلايجن بيزيك هذا هم استمرنا أنا هم زي ما هركم ساب زي كرون حدا تويم كل كذي
ካብ ፕሪሚየም ማርኬት ናብ ዲስካውንት ዝመስል ኣብ ዲስካውንት ኢኻ ትኣቱ ዘለካ ይብል ማለት እዩ ደን ኣብዚ ዲስካውንት እዚ ይኣቲ ዳተወሉ ምክንያት እንታይ እዩ ሊኩዊዲቲ ምስ ወሰደ ማርኬት ስትራክቸር ሽፍት ስለ ዝሃበኒ ማርኬት እንታሕቲ ይወርድ ነይሩ ልክ ኣብዚ እንታሕቲ ከምዚ እናበለ ይወርድ ነይሩ ማርኬት ስትራክቸር ሽፍት ይገብር እንታይ ማለት እዩ ማእዝን ቀይሩ ሶ ኣበይ ከኣቱለኒ ኣብቲ ኢኩሊብሪየም ዝበሃል ቦታ ዘርጊሐ ማርኬት ምስ ተመለሰለይ ኣብ ዲስካውንት ኣትየ ኣለኹ ታርጌት ናተይ ናይ መጀመርያ ታርጌት ናተይ ኣብ ሊኩዊዲቲ እግረ ዋይ ቢኮዝ ማርኬት ናብ ሊኩዊዲቲ ዝኸይድ ጋይስ ማርኬት ካብ ሊኩዊዲቲ ናበይ ዝኸይድ ናብ ሊኩዊዲቲ ዝኸይድ ኣብዚ ለንደን ሃይ ኣለዎ ማርኬት ናብዚ ሊኩዊዲቲ ዝኸይድ ብምባል ካታ ገይረ ኣትየ then what happened ማርኬት ከም ትሪእዎ ዘለኹም መፂኡ ነታ ናተይ ሊኩዊዲቲ ስማሽ ገይርዋ ወሲድዋ ማለት እዩ then ምስ ወሰዳታ ገይሩ ንድሕሪት ተመሊሱ ናበይ ናብዚ ዘሎ ፌር ቫልዩ ጋፕ ኢንቨርዥን ፌር ቫልዩ ጋፕ ጅኻ እንታይ ይገብር ኣሎ ማርኬት ተሪናዮ ከምዚ ጌርና ማለት እዩ ክሊክ ጌርና ተጅኻን ላዕሊ ይወስድ ኣሎ ሶ ናብቲ ዝለዓለ ናተይ ቴክ ፕሮፊት ካርመለይ ይኽእል እዩ ባት ካብ ዘለዎ እንድሕር ተመሊሱ ግን ኣነ ክወፅእ ምዃነይ ሓቢረኩም ኣለኹ ንኤጁኬሽናል ፐርፐዝ እዚ ይመስል ንትምህርቲ ጥራይ ዝዓለመ ማለት እዩ ብዓብዩ ከዓ ንስኻትኩም ከድኩም ርእይዎ ኣብ ሃየር ታይም ፍሬም ከድኩም ርእይዎ ኣብ ናይ ሓደ ሰዓት ኣብ ናይ መዓልቲ እንታይ ርእየ ስዝኣተኹ እየ ከድኩም ክትርእይዎ ትኽእሉ እዮም ክትመሃሩ ትኽእሉ እዮም ፕራክቲስ ግበርዎ ጋይስ ዳስ ካልእ ዝኾነ ዝተፈለየ ነገር ዝበኩም ነገር ኣይኮነን ኣብ 2026 ዊ ገና ፑሽ ጋይስ ናይ ብሓቂ ፑሽ ክንገብር ኢና ካብ $100 ካብ $20 ተበጊስኩም ከመይ ጌርኩም ክሳብ ኣብቲ ፋይናንሻሊ ዝለዓለ ደረጃ ክትበፅሕሉ ትኽእሉ ኤጁኬሽናል ፐርፐዝ ወይ ከዓ ብኤጁኬሽናል ፐርፐዝ መልክዑ ብትምህርታዊ መልክዑ ኢንፎርሜሽን ክወኩም ዋን ባይ ዋን ማለት እዩ ካብ $2 ኣሰራርሓ ክሳብ ኣብቲ ዝለዓለ ካፒታል ክሰርሕሉ ትኽእሉ ትምህርትታት ፑሽ ክንገብር ኢና ማለት እዩ ያ ጋይስ ብዛዕባ እቲ ጊቭ ኣዌይ ማለት እዩ እዛ ቪድዮ ካብ ተዘርግሓትሉ ንክልተ ቀነ ጥራይ ትፀንሕ ኣብ ውሽጢ ክልተ ቀነ እንድሕር ደኣ 500 ላይክ ረኺብኩም ተዘይ ሪኮመንድ ኢኹም ትገብርለይ ብቴሌግራም ወይ ከዓ ብዋትሳፕ ክፅሕፉለይ ትኽእሉ ኢኹም ኣነ ወይ ናተይ ማናጀርስ ክፅሕፉልኩም እየ ማለት እዩ ሶ ጀስት 500 ላይክ ምስ በፅሐ ፅሓፉለይ ኣብ ውሽጢ ክልተ ቀነ ካብ ናትኩም ንላዕሊ ላይክ ዝረኸበ ተረኺቡ ንኽእል እየ ዝስልሞ ኦኬ በት እንድሕር ደኣ 500 ላይክ ረኺብኩም ግን ከዓ ድኾነ ሰብ ንዕልኹም ተዘይ ተረኺቡ ጊቭ ኣዌይ ንዓኹም እዩ ዳስ እሱ የኽብለኩም ዝደሊ ማለት እዩ $100 ኣለኩም ንሕጂ ዳስ ኢናፍ ታንክ ዩ